ሓንቲ መዓልቲ እውን ትኹን ሓሊምካ ዶ ትፈልጥ ነብስኻ ናብ ከልቢ ክትቕየር? ዌል፣ እዚ ኣብ ጎነይ ትርእይዎ ዘለኹም ሰብኣይ ነብሱ ናብ ከልቢ ቀይርዎ። ኦ ማይ ጋድ! ስለምንታይ ንኸልቢ ክመስል ደልዩ? ኣስታት ክንደይከ ከፊሉ ንኸልቢ ክመስል? Do you think ከልቢ ክመስል እንድሕር ደኣ ኮይኑ ደኣ ህቡብነት ከጥሪ ድዩ ኮይኑ ከምኡ ገይሩ ወይስ እንታይ እዩ? ኣነን ንስኻን ወይ ድማ ንስኽን ድማ እንታይ ንመሃረሉ ካብዛ ናይ ሎሚ ቪድዮ? ናይ ግድን ዝኾነ መሰጅ ዘይብላ ቪድዮ ኔቨር ኣየቕርብን እየ። ሶ ኣነን ንስኻን ካብዛ ቪድዮ እዚኣ እንታይ ንመሃር? ዌል፣ እዚ ብታኮ ዝፍለጥ ጃፓናዊ ሚልዮነር ሃብታም ሰብኣይ ኩሉ ግዜ እቲ ቀንዲ ሕልሙ ናቱ ሓንቲ መዓልቲ ንኸልቢ ክመስል ድሌት ነበሮ። ብመንጽሩ ድማ ሓንቲ ዜፔት ትበሃል ትካል ኣጀንሲ ናብኡ ተወኪሱ ናይ ከልቢ ዓቐን ዘለዎ ክዳን ተኸዲኑ ኩሉ ግዜ ብመንጽሩ ከልቢ ክመስል ህይወቱ ድማ ብኸልቢ ክውድኣ ድሌት ነበሮ። ብኸምዚ ድማ ምስታ ዜፔት ትበሃል ትካል ውዕል ፈረመ። ኣነ ኩሉ ግዜ እቲ ቀንዲ ሕልመይ ኣርባዕተ ኣእጋር ዘለዎም እንስሳታት እየ ዝፈቱ፣ እሞ ድማ ከልቢ ክመስል ወትሩ ዝምነዮ ዝነበርኩ እየ ይብል እዚ ሚልዮነር ጃፓናዊ ሰብኣይ። ዌል፣ ናብታ ሕቶና ንመለስ። ንምንታይ ንኸልቢ ክመስል ደልዩ ትብል ሕቶ ድማ፣ ኩሉ ግዜ ዝኾነ ሰብ ኣመና ብዙሕ ጸገማት ኣለዎ። ኣመና ብዙሕ ጸንካር ዘለዎ ህይወት እዩ ዘሕልፍ። ኣነ ድማ ነዚ ነገራት እዚ ክጻወሮ ዓቕሚ የብለይን። ወላ 1000 ግዜ ብዙሕ ገንዘብ ይሃልወኒ፣ ካብቲ ጸገማት እዚ ግን ከውጽኣኒ ኣይከኣለን። That's why ሎሚ ናብ ከልቢ ክቕይር ወይ ድማ ንኸልቢ ክመስል ይደሊ ኣለኹ ይብል እዚ ሚልዮነር ጃፓናዊ ሰብኣይ። ኣስታት 15,000 ዶላር ከፊሉ ድማ ን40 መዓልታት ዝወሰደ ናይ ፕላስቲክ ሰርጀሪ ወይ ድማ ኦፕሬሽን ብምግባር ምስታ ዜፔት ትበሃል ትካል ውዕል ፈረመ። እዚ ትርእይዎ ዘለኹም ካብ ሰብ ናብ እንስሳ ወይ ድማ ናብ ከልቢ ምስ ተቐየረ ዝመስል ነዚኣ እዩ። ዋው! እታ ሜሴጅ ካብዛ ቪድዮ ንመሃረላ፣ no matter what፣ ኣነን ንስኻን ወይ ድማ ንስኽን ኩሉ ግዜ ጸገማት፣ ሽግራት ወይ ድማ ጽንካር ህይወት ክንሕልፍ ከለና ኔቨር ኢድ ክንህብ ከም ዘይብልና፣ ኩሉ ግዜ ድማ ካብኡ ዝበለጸ ናብ ዓወታት ሳክሰስ ዝኾነ ህይወት ክንመርሕ ከም ዘለና ሓንጎልና ክንእምኖ ኣለና። ኣብዛ ዓለም ክንደይ ዝበለጸ ወይ ድማ ክንደይ ጽቡቕ ነገራት ከም ዘሎ ኣብ ሓንጎልና ምእማን። እቲ ዝበለጸ ሜሴጅ ካብዛ ቪድዮ ንመሃረላ ድማ ንረብና ወይ ድማ ንኣምላኽና ሰብ ገይሩ ብምፍጣር ናይ ብሓቂ ኣመና ከነመስግኖ ኣለና።